ሰላም ፍትዋትን ክብራትን ተመልከትና መልዓለም ኮይንኩም ነዚ ቻናል እዚ ትከታተሉ ሰላምኩም መብዛሕ እንኳዕ ንብርሃን መስቀል ብሰላም ኣብፅሑኩም ኣብፅሕና እናብልና ለምውን ከምቲ ልሙድ ብሓድሽን እዋናውን ዝኾኑ ዛዕባታት ናወኽም ኣቢልና መፅናኒና እስካብ መወዳእታት ቪድዮ ምሳና ብምፅናሕ ከምኡ ድማ ነቲ ቻናል ሓድሽ እንትኾንኩም ላይክ ኮሜንት ሰብስክራይብ ብምግባር ቤተሰብ ይኹኑ ኣቐዲምና ናወኽም ነብሎ ክብራት ተመልከትና ሎሚ ናወኽም ሒዝና መፅና ዘለና ክልተ ዛዕባታት እዮም ክኾኑ ማለት እዩ እቲ ሓደ እቲ ፍሉጥ ቲክቶከር ብዛዕባ ኤማ ሓውና እዩ ክኸውን ማለት እዩ ብዛዕባ ኤማ ሓውና ኣስፍሕ ቢና እስካብ መወዳእታ እንድሕር ተኸታቲልኩም ብዛዕባኡ ዘሐጉስን ዘደንግፅን ዝኾኑ ክልተ ሓበሬታታት ሒዝና መፅና ኣለና እቲ ሓደ ድማ ክልተ ቆልዑ ኣብ ከተማ የጭላ ፍሉይ ቦታ ድማ ዓሪቋ እናተባህለ ዝፅዋዕ ብፍላይ ከዓ ኣብቲ ኣብ ጦርነት ግዜ ወፍሪ ኣሉላ ዝተዓወተሉ ኣብ ዓሪቋ እዩ ማለት እዩ ኣብታ ከተማ የጭላ ትበሃል ኣብቲ ሽዑ ሰዓት ብልነበረ ኣብ ውግእ ሰዓት ዝነበረ ነተጉቲ ብልተረፉ ማለት እዩ ብዙሓት ሰባት እንዳሞቱ እዮም ዝርከቡ ማለት እዩ ብዛዕባኡ ኣስፋሕ ቢለ ክነግረኩም እየ እስካብ መወዳእታት ቪድዮ ምሳና ብምፅናሕ ይስምዕዎ ይከታተሉ ሰናይ ፃንሒት ሎሚ ዓርቢ ዕለት 16 ማለት ድማ ኣብ ከተማ የጭላ ፍሉይ ቦታ ዓሪቋ ዝበሃል ክልተ ወጣታት ብነታጊ ሂወቶም ሓሊፎም እዚ ዝኾነሉ ምክንያት ድማ እቲ ቅድሚ 3 ዓመት ኣብ ትግራይ ብዝነበረ ጦርነት ኣብ ወፍሪ ኣሉላ ብልተረፈ ነተጉትን ብዙሓት ሰባት ሂወት እናቀዘፈ ይርከብ መንግስቲ ትግራይ ብዙሕ ግዜ እንኳ ዝነገር እዚ እናረኣየ ስቁ እንተበለ በብመዓልቲ ድማ ኣብ የጭላ ሞት ሰብ ኣያቋረፀን እዚ ክበሃል ከሉ ድማ በብመዓልቲ ሰብ እንዳሞተ እዩ ዝኸድ ዘሎ እዚ ዝኾነሉ ምክንያት በቲ ጦርነት ምክንያት ብዝተረፉ ነተጉትን ብዝተረፉን ነተጉቲ ወይም ደሞ ቦምቢ ክኾን ድዮም ኤፍ1 እውን ብኣብዝሓ ሰባት እውን እናሞቱ ይርከቡ በዛ ኣጋጣሚ እዚ መንግስቲ ትግራይ ብዚ ነገር እዚ ብቐሊሉ እዩ ዝሪኦ ዘሎ ምክንያቱ ወጣት በብመዓልቲ እናሞተ ዓዱ ትግራይ ከዚ እውን ንባዕታ ኣያቋርፅን ዘላ ብፍላይ ከዓ እቲ ኣብ የጭላ ኣብ ፍሉይ ቦታ ኣብ ርገሌ የጭላ ፍሉይ ቦታ ዓሪቋ ዝበሃል ቅድሚ 3 ዓመት ኣብ ወፍሪ ኣሉላ ኣብ ዝነበረ ህዝቢ ትግራይ ኣብቲ ናይ መወዳእታ ጦርነት ዓወት ዝረኸበሉ ወፍሪ ኣሉላ እቲ ፍሉይ ቦታ ድማ ዓሪቋ ተባሂሉ ይፅዋዕ ኣብዚ ቦታ እዚ ብዙሓት ነተጉቱ ግን ብዙሓት ፈንጂታት ብዙሓት ኤፍ1 ተቐቢሮም ለይተፀረጉ ለይተለዓሉ እስካብ ኸዚ ኣለዉ እቲ ኣብ ጥሜት ዝርከብ ወጣት ህዝቢ ትግራይ ንምንታን ገንዘብ ከግኒ ክኢሉ ናብቲ ቦታ ብምኻድ ሓጭን ምእራይ ኢሉ እዩ ሂወቱ ልስእን ኣሎ እዚ ነገር እዚ ድማ መንግስቲ ብቐሊሉ ምንም መፍትሒ እውን ክፈጥረሉ ኣይከኣልን እታ ማሕዳሪ እውን ናብ ድምፂ ወያነ ከይዱ በዚ ነገራት እዚ ናብ ቲቪ እውን ክቐርብ እንተመኮረ ሓደ ሰብ መናዕ ኢሉ ክሪኦ ኣይከኣልን ቅድሚ 3 መዓልቲ እውን ሓደ ሰብኣይ ምስ ወዱ ብኤፍ1 ከም ዝሞተ እውን ዝርዝና ናባኹም ኣቕሪብና ነርና እዚ ግን እስካብ ከዚ ሓደ ሰብ ሃየ ወይም ድማ ሓደ ሰብ ኣለኹ ኣብዚ ነገር እዚ ኣለና ኢና ክብል እስካብ ከዚ ኣይረኸብናን በብመዓልቲ ሰብ እናሞተ ኢና ንርኢ ዘለና ክቡራት ተመልከትና እዚ ነገር እዚ ድማ ብጣዕሚ ኣዝዩ የሕዝን ብኡ ኣቢልና ድማ ክቡራት ተመልከትና እቲ ህቡብ ቲክቶከር ወይም ደሞ ኣብ ትግራይ ነዚ ሰብ እዚ ዘይፈልጥ የለን ክበሃል ይከኣል እዩ ቲክቶከር ኤማ ኣብዚ ሰዓት እንታይ ያጋጢሞ ልብል ድማ ኣስፋሕ ቢና ናባኹም ኣምፂና ኣለና እዚ ሰብ እዚ ብሳጓ ስሙ ኣያተ ኸስተ እንዳተባሃለ ዝፅዋዕ ወጣት ወዲ 19 ዓመት እዩ ቲክቶከር ኤማ ብደለልቲ ተሸዊዱ ኣብዚ ሰዓት ተሸጉጡ ድዩ ወይስ ብሂወት ኣሎ ድዩ ወይ ድማ ሞይቱ ድዩ እዚ ንሕብረተሰብ ኣጨኒቑ ዘሎ ጉዳይ እዩ ፍላይ ከዓ ንቤተሰቡ ቲክቶከር ኤማ ካብ ዝጠፍእ ዳርጋ ናብ 3 መዓልቲ ያቁፅሩሎ ኣበይ ኣትዩ ኣበይ እውን ኣለዎ ዝበዓሉ እውን ንብዙሓት ሰባት ጥያቄ ኮይኑ ኣሎ እዚ ሰብ እዚ ወጣት እውን ምስቲ ምዃኑ ናብ ውጭ ናይ ምኻድ ዕላማ እውን ኣለዎ እዩ ምክንያቱ በቲ ቲክቶከር ስለዝፈመሰ ብዙሓት ሰባት ኣብ ላዕለ ደረጃ ማለት ድማ ኣብ ቲቪ ከምኡ ድማ ኣብ ልሓሸ ደረጃ እውን ክሪእዎ ስለልደሊ እዚ ሰብ እዚ ሓሳቡን ራእዩን ሰፊሕ እዩ ነይሩ ኣብዚ ሰዓት ኣምታ እዩ ዘሎ ወይም ድማ ኣብ ትግራይ ተጨዊሉ ዘሎ ወይስ ኣብ ሊብያ እዩ ተጨዊሉ ዘሎ ንዝብል ድማ ናባኹም ክንድርድር ኣለኹም እዚ ሰብ እዚ ቅድሚ 3 መዓልቲ ምዞም ደለልቲ ተራኺቡ ነይሩ ማለት ድማ ናብ ውጭ ንክኸይድ ብሊብያ ገይሩ ገንዘብ ብዝተወሰነ ገንዘብ ከፊሉ ናብ ውጭ ንክኸይድ ምስ ደለልቲ ኣዋጊዕ ነይሩ
ይኹን እምበር እዞም ደለልቲ እዚኦም ና ቲክቶከር ኤማ ገንዘብ ብምቕባል ባዕሉ እውን ብሂወቱ እንታይ ከም ዘሎ ኣይተፈለጠን። ቤተሰብ ኣብዚ ሰዓት ኣብ ሓያል ኣብ ጭንቂ ኣለው። ቲክቶከር ኤማ ድማ ብዘጋጣሚ እዚ እግዚኣብሔር ኣብ ጎንኻ ይኹን ክንብል ንፈቲ። ምክንያቱ እዚ ነገር እዚ ኣይተፈለጠን ብሂወቱ እንዲዩ ዘሎ ወይስ ሞይቱ እዩ ዘሎ እውን ገና ኣይተነፀረን ዘሎ። ኣብዚ ሰሙን እዚ ብዙሓት ሰባት እንዳሞቱ ኢና ንርኢ ዘለና። ምክንያቱ እቲ ሓደ ድማ ናኹም ክነብሎ ብዛዕባና ፊል እዩ ማለት እዩ። ፊል እውን ቅድሚ 40 መዓልቲ ጠፍዩ ኣብዚ ሰዓት ደሃዩ ኣይተረኸበን። ኣበይ ኣተወ ኣበይ ጠፍአ ልብል ነገር እውን ባዕሉ ምፍላጥ ሓደ ዓብይ ነገር እኳ እንተኾነ ግን ኣብዚ ሰዓት ሂወት ወዲ ሰብ ኣብ ትግራይ እውን ብምንም ተኣምር ናብ ዝኣትዩ ወይ ናብ ዝወፅኡ ትለሉ ደረጃ እውን የለን እዩ። ቲክቶከር ኤማ እውን ኣብዚ ሰዓት ሓምና ፊሊሞን ሓውና ከም ዓይነት ድዩ በፅሕዎ ዘሎ ወይም ደሞ ክርከብ ድዩ ንዝብል እሱ ሓቢርና ክንሪኢና ክቡራት ተመልከትና ይኹን እምበር ኣብዚ ሰዓት ግን ብዛዕባና ፊሊሞን ወይም ደሞ ብዛዕባና ኤማ ጭብጢ ዘለዎ ሓሳብ ኣይተረኸበን። ና ኤማ ግን እዞም ደለልቲ ሸዊዶም ናበይ ሃምልእተዎ ኣይተፈለጠን። ምክንያቱ እቶም ደለልቲ ገንዘቦም ምስ ተቐበሉ ብሊብያ ገይሮም ናብ ፓሪስ ወይም ደሞ ናብ ጣልያን እዮም ክወስድዎ እቲ ዝተዋዕልዎ ውዕሎ ማለት እዩ። ግን ድማ ኣብዚ ሰዓት ብሂወቱ ባዕሉ እውን የለን እዩ። ስልኩ ኣይሰርሕን። ወለዱ እውን ብዙሓት ግዜ ናብ ስልኩ ከም ዝደወሉ ይንገረሉ። ግን ድማ ከምኡ ኣይኮነን። ክቡራት ተመልከትና እዞም ሰባት እዚኦም ላበይ ሃምሎ ወሰድዎ ባዕሉ እውን ኣይተፈለጠን ዘሎ። ኤማ እግዚኣብሔር ኣብ ጎንኻ ይኹን። ናይ ኤማ ኣድነቕቲ እውን